ብስሚላህ። ኣሰላሙ ዓለይኩም ወራሕመቱላሂ ወበረካቱ። መጥበኽ ሓባይብና ምሳኽን ሕሩይ ዓብደላ። ሰላም ሰላም እንዳበልኩ ኣሕዋተይ ኣብ ሙሉእ ዓለም ትርከቡ። እምበኣርከስ ናይ ሎማዓንቲ መደብና ኬክ ኮይና፣ እዚኣ ኬክ ግን ብዘይ እንቃቑሖ ወላ ጸባ ወላ ርግኦ፣ ምኽንያቱ ብዙሓት ሰባት ኬክ ብዘይ እንቃቑሖ ግበርልና ኢሎም ስለ ዝሓተቱኒ ብጣዕሚ ከማን ይቕሬታ እንዳሓተትኩ እየ ደንጉየ ስለ ዝሰርሓ ዘለኹ። እምበኣርከስ ናይ ሎማዓንቲ መደብና እንቃቑሖ ዘይብላ ኬክ ክትከውን እያ። እምበኣርከስ ሕጂ ንዓይ ዘድልየኒ 500 ግራም ሕሩጭ፣ ከምኡ እውን 200 ግራም ሽኮር፣ 8 ግራም ቤኪንግ ፓውደር፣ 8 ግራም ቫኒልያ ሳኮር፣ 150 ሊትር ዘይቲ፣ ከምኡ እውን 175 ፋንታ፣ ከምኡ እውን ሕካኽ ናይ ኣራንሺ። ብፋንታ ስለ ንገብሮ ዘለና ሕካኽ ናይ ኣራንሺ ንገብር ማለት እዩ። ከምኡ እውን ቁሩብተይ ጨው፣ ሓንቲ ማንካ በታ ንበልዓላ ጌርና ኣቸቶ፣ ምኽንያቱ እንቃቑሖ ስለ ዘይብሉ እቲ ኣቸቶ ከም እንቃቑሖ ገይሩ ነቲ ኬክና ሓፍ ዘብሎ ንሱ እዩ። ኦኬ ሓባይቢ፣ ሕጂ ኣነ መጀመርያ ዝገብሮ እቲ ፎርነይ ብ200 ወሊዐያ ኣለኹ፣ ረሲንለይ ክጸንሕ። ከምኡ እውን ከምዚ ዓይነት ናይ ኬክ ንገብረሉ ማለት እዩ። እንታይ ኢና ንገብር? ዘይቲ ጌርና ለኺና ዳሕራይ ቁሩብተይ ሕሩጭ ንገብሮ ማለት እዩ። ምኽንያቱ እቲ ኬክ ምስ ተወድአ ምውጻእ ከይኣብየና ብታሕቲ ከይሕዝ። ሕጂ መጀመርያ ንገብሮ እዚኣ ፋንታይ ኣብዚኣ ክግምጥላ እየ። እዚኣ ሽኮር፣ ዘይቲ። ሕጂ ኣነ ጽቡቕ ገይሩ እቲ ሽኮረይ ስጋዕ ዝሓቀለይ ናይ ግድን በዚ ገይረ ከካውሶ ኣለኒ። ሕጂ ኣብኡ ከለኹ እዚኣ ቫኒልያ ሳኮር 8 ግራም ኢልናያ። ቁሩብተይ ጨው ንማለቱ። እዚ እውን እቲ ሕካኽ ናይ ኣራንሺ ዝበልናዮ። ኦኬ ሓባይቢ፣ ሕጂ ከምቲ ኩሉ ግዜ ዝብለክን ኬክ ክንገብር ከለና እንተተኻኢሉ ክልተ ግዜ ሰለስተ ግዜ እንተተነፈየ ዝበለጸ ማለት እዩ። ከምኡ እውን እቲኣ ቤኪንግ ፓውደር 8 ግራም ኣላታ። ሓባይቢ፣ ሕጂ እቲኣ ኣቸቶ ዝበልናያ ሓንቲ ማንካ ብመብልዒት ኣብ መጠረሽታ ንዓኣ ነእትዋ። ኣጆኽን ወላ ሓንቲ ካብ ኣቸቶ ወይ ጨና ወይ መቐረት ክህብ እዩ ከይትብላ፣ ወላ ሓንቲ መቐረት ይኹን ጨና ኣይህቦን እዩ። ምኽንያቱ እቲ ኣራንሺ ዝገበርናዮ ከምኡ ከዓ ቫኒልያ ሳኮር ንዕኡ ነቲ ጨና ይኹን ነቲ መቐረት የጥፍኦ ማለት እዩ። ሓባይቢ፣ ሕጂ ትሪኣ ኣለኽን እዛ ኬከይ ከምዚኣ ኮይና ማለት እዩ። ትሪኣ ኣለኽን ምሕፋሳ 2 ካፕ ወሲድልና ማለት እዩ፣ ሓደ 500 ግራም። ኦኬ ሓባይቢ፣ ሕጂ እዚኣ ኬክና ወፂኣ ኣላ። እንድሕር ከምዚ ገይረያ ትሪእዋ ኣለኹም ሓባይቢ፣ ወላ ሓንቲ የብላን ማለት እዩ። ሕጂ እዚኣ ኣብዚ በሲላ ኣላ ማለት እዩ። ሕጂ ኣነ ብ200 ኣርሲነዮ ከእትዋ ከለኹ እቲኣ ኬከይ ብ180 ገይረያ ማለት እዩ። ሓደ ፍርቂ ሰዓት ጸኒሐ ኣውፅኤያ፣ ግን እቲ ፍርቂ ሰዓት ክገብር እንከሎ ፈጺምና እቲ ኦቭን ክንከፍቶ የብልናን። ሕጂ ሓባይቢ እንድሕር ትሪኦ ኣለኹም ከመይ ልስሉስ ኣሎ፣ ልምሉም ኣሎ ማለት እዩ። ሕጂ ምስ ዝሓለት ተመሊስና ክንሪኣ ኢና። ኦኬ ሓባይቢ፣ ሕጂ እዚኣ ኬክና ትሪኣ ኣለኽን ከምዚኣ ኮይና ማለት እዩ። ሕጂ ኣነ ኣብዚ ክኸፍታ እየ። ሕጂ ኣብዚኣ ቀስ ገይረ ክግምጥላ ክፍትን እየ። ሕጂ ሓባይቢ ትሪኣ ኣለኽን ናይ ብሓቂ ብራውን ኮይና ወፅያ። ኦኬ ሓባይቢ፣ ሕጂ ከምዛ ዝበልኩኽን እዚኣ ኬክና ከምዚኣ ኮይና ማለት እዩ። ሕጂ ካብቲ ሓደ ከምዚ ገይሩ ሓፍ ዘበሎ እቲ ኣቸቶ እዩ ማለት እዩ። ሕጂ እቲ ኣቸቶ ክንገብሮ ከለና ጻዕዳ ኣቸቶ ኮይኑ ወላ ሓደ ዓይነት ቀመም ዘይብሉ። ሕጂ ሓባይቢ ከም ድሌትክን ማለት እዩ። እንድሕር ደሊኽን ከምዛ ዘላታ ትገድፍኣ፣ እንድሕር ደሊኽን ከዓኒ ሕጂ ኣነ በዚ ናይ ሌሙን መልመላታ ገይረ ከምዚ ገይረ ክለኽያ እየ። እዚ ሕጂ ናትክን ምርጫ ይኸውን ማለት እዩ ሓባይቢ። ሕጂ እንድሕር ደሊኽን ፓውደር ሳኮር ትገብራሉ፣ እንድሕር ደሊኽን ከዓኒ ኮኮናት ወይ ከዓ ጆዝል ሂንድ ትገብራሉ ማለት እዩ። ሕጂ ኣነ ሓባይቢ ኣየብዝሓሉን እያ፣ ቁሩብተይ ንማለቱ። ኦኬ ሓባይቢ፣ እቲኦም ሕጂ ብዘይ እንቃቑሖ ኢልኩም ዝሓተትኩምኒ፣ ብጣዕሚ እንዳተመነኹ ከምቲ ትደልይዎ ኬክ ገይረልኩም ክኸውን። ከምኡ ከዓኒ ዝኾነ ዓይነት ሓሳብ እንድሕር ኣሎ ወይ ከዓ ሓድሽ ርእይቶ እንድሕር ኣለኩም ትፅሕፉለይ ሓባይቢ። እምበኣርከስ ኣብዚኣ እታ ኬክና ተወዲኣ ኣላ። እንድሕር ዓጅባትኩም ላይክ ኣይትረስዑ ኢኹም። ከምኡ እውን ሰብስክራይብ እንድሕር ፀቒጥኩም ሓድሽ ቪድዮ ክበፅሓኩም ይኽእል እዩ። ያላ ሓባይቢ ብልሃና ወሽፋ። السلام عليكم ورحمة الله وبركاته.